እግዚአብሔር አምላክ ተመስገነ ይሁን ኢየሱስ ክርስቶስ ጎይታይ ኢየሱስ ክርስቶስ ጎይታይ በደንብ አሜን ከይበልኩም አይወርድኔ ኢየሱስ ክርስቶስ ጎይታይ በጎይታ ደስ ይብለና ዲኹላትና ደስ ይብለና ምሽ እግዚአብሔር ይመስገን ጳውሎስ በጎይታ ተሐጎሱ ክብል ከሎ ሓጎስና ሙሉ ክኸውን እዩ እግዚአብሔር ይመስገን ዝሓለፍና መንገድ ንሕለፍ ኢየሱስ ክርስቶስ ምሳናይ ኢየሱስ ክርስቶስ ጎይታዩ ደስ ክብለና ይግቦ እግዚአብሔር ይመስገን ለማዓንቲ ደገልግለና ሓውና ፓስተር ሄኖኪዩ ካበይ ከም ዝመፀ አገልግሎቱ ከመይ ከም ምዃኑ በዓልኹ መስክረልናዩ ናብዚ ዝመፀሉ ምኽንያት ንሓፍትና ንሄርሜላ ክበጽሕ ከጸናንዕ ኢሉ ይመጽዩ ናብዚ መጽእ ከም ዘሎ አገልጋሊ ከም ምዃኑ ምስተሓበርኩ ደዊለ ነዊሕ ግዜ ዕሊልና ዛዕብኡ እንደገና ካብ ካልኦት አብያተ ክርስቲያናቱን ምስክር ረኺበ ኢና ናብ ዝቦታ ዝዓዲምና ንኸገልግለና እግዚአብሔር ይመስገን አገልግሎትና ራኢና ዩኒቨርሳል ዳምበር ሎካል አይኮነን እግዚአብሔር አገልግል ትኽልኸልና ከሎ እግዚአብሔር በኦም ከንታ ይድዛርበና ክንብል እግዚአብሔር ጸጉ ይብዛሐልና ስለዚህ ጊዜ ለመንፈስ ቅዱስን ነሐወይን ክህቦሜ ፓስተር ሄኖክ ሰባኻይ ጥራይ ደይኮነ ገለገለ ምስክርነት ድማ ዘማራ እዩ ኸሰሚዐ ስለዚህ ምናልባት እግዚአብሔር ይባረክ በመዝሙር ከገልግለናዩ በጸሎት ከገልግለናዩ በቃል ከገልግለናዩ ጊዜ ለመንፈስ ቅዱስ ነሐወይን ይሁቦም ጎይታ ባርኩ አምላኽ ንዓኻትኩም ይኹን እንኳዕ ደሓን ጸናዕኩም እንኳዕ ደሓን ጸናዕኩም እንኳዕ ደሓን ጸናዕኩም እግዚአብሔር አምላኽ ዝተመስገነ ይኹን ከምዚ ለገጽኩም ክሪዕ ዕድል ስለ ዝረኸብኩ ኣብ ቅድሚኹም ከዓ ሞገስ ስለ ዝሃበና አምላኽ የመስግኑ አሜን ኣብዚ ብዙሓት ኣሕዋት ሓፍትና ብስራት ሓውና ስእለ ብጎይታ ከዓ ጓለይ ዝኾነት ሄርሜላ ከምኡውን ናዝሬት ተመስገን ዝበሃሉ ኣሕዋት ኣብዚ ከባቢ ኣለው ስሊኣቶም እግዚአብሔር የመስግን አሜን ሃሌሉያ ከምኡ ድማ ሓውና ኢሳቅ ብመዝሙርካ ብዙሕ ተባሪኽና ኢና I'm happy to see you. Good to see you. ኣብዚ ማለት እግዚአብሔር ይባረክ ኣብ መንጎኹም ስለ ዘሎ ሓደ ጊዜ ደስ ይበልኩም አሜን በዓል በገና ኩሉ ጊዜ ጽቡቕ እዩ ኣብ መንጎኻ እግዚአብሔር አምላኽ ዝተመስገነ ይኹን ከምኡ ብፍላይ ድማ ንቤተሰብ ሳይሞን ራሄል ንሄርሜላ ብዝገበሩላ ምጽነናዕ ቤቶም ከፊቶም ኣብዚ ከተማ እንታይ ከም ዝገበሩ ስኻትኩም ትፈልጥዎ ኢኹም ስለዚ ስሊኣቶም ድማ እስኪን እግዚአብሔር ክብሪ ሃቡልና እግዚአብሔር ይመስገን ንሄርሜላ ንጓላ ሊድያ ካብታ ንእስነታ ካብ ህፃን ኮላይ ድፈልጣ ኣብ ስፖኬን ይድበሃል ከተማ ኸይደ ኮንፈረንስ ነይረና ኣብኡ ኣገልግለዮም ነይረ ኣብኡ ከይደ ሪአዮም ነይረ ነገር ግን ፍቓድ ኣምላኽ ኮይኑ ንሳ ናብቲ ትፈትዎ ጎይታ ኣብ ሄቨን ምንባሪ ድበልጽ ኢላ ትዛረብ ነይራ ቀድሚ ምሟታ ቅድሚ ሓደ ሰሙን ክትዕልለና ኸላ ስለዚ ምስ ጎይታ ያደላ ደስ ይበልና አሜን ድዩ ኣብ ዝሓሸ ያደላ እግዚአብሔር ይመስገን እና ስመይ ከምዚ ፓስተር ድነገረኩም ስመይ ፓስተር ሄኖክ አብርሃም ባል ድነብረሉ ቤተክርስቲያን ቤተሳይዳ ኢንተርናሽናል ቸርች ይባል በአምሐርኛን ትግርኛን ደኾነ ቤተክርስቲያን ይደገልግል እግዚአብሔር ግን በሁሉ ደገ ኸፊት ላይ ድማኒ ኣብ ዝተፋላለየ ክሳብ ካናዳ እግዚአብሔር ከደ የገልግሎ እግዚአብሔርና አገልግሎቱ ስለዛሐሬን ንዝኻ እግዚአብሔር ክብር ይውሰድ አሜን ሃሌሉያ ከሙን ቬኑስ ኣብዝንተላ ሰላምታ ንኹላትኩም ሓውና ጳውሎስ ካ በቴሌፎኒና ንፋለጥ በአካል እንኳዓካ ደስ በለካ በዝጋጣሚ እግዚአብሔር ክብሪ ይውሰዶ ክብሪ ንዑ ይኹን ነትብጥኻኹም ዘሎ ሰብ ሰላም ንዓኻ ይኹን በልዎ ሰላምካ ይብዛሕ በልዎ በኸመይ ኩነታት መጺኸም ዘሎ ኣይትፈልጡን ኢኹም ግን እስኪ ደጊምኩም ሰላም ንዓኻ ይኹን በልዎ ሰላም ንቤትካ ይኹን በልዎ እግዚአብሔር ይመስገን ሃሌሉያ ጎይታ ኢየሱስ ክርስቶስ ቅድሚ ቃል ምዝራቡ ተኣኪቦም ከለው እንታይ ኢልዎም ሰላም ንዓኻትኩም ይኹን ኢልዎም እግዚአብሔር ይመስገን አሜን ካብ ኩሉ ዝበልጥ ሰላም ክርስቶስ ድማ ንልብና ንእምሮና ይሐልዎ አሜን ዲዩ እቲ ንዓና ረኺብናዮ ዘለና ሰላም ዓለም ዘይትረኽቦ ሰላም ዓለም ከምዚላ ከተምለኽ ዕድል የብሎምን ንጎይታ አይፈልጥዎን እዮም ንሕና ግን ዕድለኛታት ኢና አሜን እግዚአብሔር ዝባረኸና ሰብ ኢና እግዚአብሔር ይመስገን ኣብ መንጎና ሓውና ተሜ ካብ ዋሽንግተን ዲሲ ድራይቭ ገይሩ መፅዩ እስኪ ሰላም በለኒ ስለ ሓወይካ እግዚአብሔር ይመስገን እሱ ኸዓ ብጎይታ ወደዩ ኣብ ካይሮ ዘዕበኹ ወይ ማለት እዩ ኣብ መንጎና ኸ ገጽና ኽሪ ንሄርሜላ ሓፍትና ኸ ጸናንዓ ይመፅዩ እግዚአብሔር ስሉ ይባረኽ አሜን ሙዚቃ ተጻወታ ይአቡ እግዚአብሔር ዝተመስገነ ይኹን
موتسينا دخنا ملخ دويلكم كلكم قال أملاك كنا نببينا إخزابير أملاك استمسكنا يكون لما أنتي هذا أرستي حزلكم بس إذا لهو إخزابير نعختكم أبزاخة ما كتقبروا زدليكم ملأختي به وتيدما زتمكركوا إخزابير مسكن ككافلكم آمين سلازي إخزابير كزاربن كله بسحوان زلمدنا يو عيتبل يعني لما أنتي سبكت كلايتي متيوس معرف أربعة حدا سبكا مايك تزحزل لي تصبون يرو حونا محمد كلتا تقسم بيمنا تقلينا شعونا بقى الأملاك كنحل فينا إخزابير استمسكن يكون برهواريات معرف 10 شمونته قدمي يقن تانا تيموثاوس كنن بباينا إخزابير أملاك استمسكن يكون أما جرشات صبونا يتصلت جزء كلونا لبهم أدالو إخزابير بخلو سلد الزارب كنصلينا قبر هواريات 10 شمونته كابت شعته كساب 10 تزلو حاونا محمد كان ببلنا قدمي يقن كالاي تيموثاوس كان مراف 4 انا كان ببي مالتي كاب قالو كن مهارينا زستمر منفس دما هبكايوم مانا دما كاب كنافروم ايغدل كان يبل እግዚአብሔር ይመስገን مراف 4 كم زبل قال الله باسم يسوع أذانهم أصحيهم دعاء بتميت رأسهم ممهران كأكوبنبر نتتوعي تمرتي زي عقوسلو زمن كمتسيو شعو أذانهم كاب حكي كملسو نبت بتصوياتون كملسيا ممو بخلو عقلن بمهرون اتقال كتسبخ بجزيون بزي جزيون كتسمع كتجنح كتقطعن كتمعدن أب قدم أملاخ أب قدمتن هياوان موتان كفرد زلو كريستوس يسوع بتمغلاصن منغسون محصنك كاللخو بفلاي كابزي ايدل يادلخو طرح مشته نسخاغنا بخلو تطنقق مكرا صقب ግብር ወንጌላዊ ግብር አገልግሎትካ መል እዚ ንመራሕቲ ቤተ ክርስቲያን እንኮላይ ንኹላትን አሜን ግብረ ሐዋርያት 18 ካብ ቁጥር ክንደያ ካብ ቁጥሪ 9 10 حراي ጎይታ ኸኣ ለይቲ ብራእይ ንጳውሎስ ተራእዮሞ ኣብዛ ከተማ እዚኣ ብዙሕ ህዝቢ ስለ ዘሎኒ ተዛረብ ደኣምበር ስቕ ኣይትበል ኣነ ምሳኻ እሞ ክፉእ ክገብረካ ዝቐርበካ የልቦን ኣይትፍራሕ በሎ ጎይታ ይመስገን ዘላለማዊ ቅዱስ እግዚአብሔር አምላክ ነመስግነካ ኣለና እነሆ ድማ ስለዚ መዓልቲ እዚ ይባርከካ ኣለኹ ስለዚ ቤተ ክርስቲያን የመስግነካ ኣለኹ በኢየሱስ ክርስቶስም አልባብ ነፍስ ወከፍ ክትከፍት ይጽልይ ኣለኹ ደቅኺ ካብ እግዚአብሔር ዝተማሃር ክኾንዮም ሰላም ደቅኺ ድማ ክበዝሕ እዩ ከም ዝበልካ ካብ ቃልካ ክትምዕደናን ክትዛረበና ነጽልይ ኣለኹ ኣብዚ መጨረሻ ዘመን እግዚአብሔር አቦ ነቲ ቃል ሓቂ ሒዝና ክንጓዓዝ ክንክእልሲ በኢየሱስ ክርስቶስም ንነፍስ ወከፍ ክትዛረቦ ይጽልይ ኣለኹ بقويتا بإيسوس كريستوسم أنتم سق زبلو إخزابير سق نخيبلو إخزابير قال هيوت حزم كوتون كتنسون كزاربون قبر أقل قلوت إخزابير أبزناي مجرش زمن كتنسو زلوم حيالات تناتغتي أقل قلتي متان كتنسو إخزابير أبو إنه دما تأخلي بزحي وعيتقنا حيدت يوم نو إخزابير نبوت إخلي عيتك لكلكم لمنو كم زبلكا إخزابير بملمان راح زي كونسي بمنقاح كتزاربنا يتصلي اللخو إخزابير أبو بيسوس كريستوس بقالك تزاربنا نقالك زتصلي زبالة كله أغان انتاويت انقولا دقمتي سمايات كعطو زتنسى عزيم زقبر منفس بسم يسوس يأثر اللخو كله كفو منفس يتأثر بيسوس يتأثر لما أنت إخزابير نهزبها كتبارخ يتصلي اللخو كناقف زلوا كناقف يتصلي اللهو كنقل زلوا كنقل يتصلي اللهو كتكل زلوا كتكل يتصلي اللهو زابير كفوس زلوا باسم يسوع كفوس يتصلي اللهو نهزب خاص لتبارك تمسجن باسم يسوع امين كفوا زابير يبارككم هاليلويا زابير يبارك جيتا يبارككم قاش من بابا اسكي اليوم زابير ابو اسم رحم دتقعوا anyway ولا باستر سي عند ويسي نقويتا سكين علل نتقع قبل كلسي حنت دقيت anyway ام مصحف قدس ام مزمور داويتكم يزل بعد تقعيت نغزابير امسكن ويت امين دي سلازي حدا اوان نخبرو كبهال كلو ازينا يداونا نبلعت راح نتقمول نمنتاين كولاي
ንእግዚአብሔር ክብር እንህበሉ ሓደ አካል ስለዝኾነ እግዚአብሔር ይመስገን ሃሌሉያ በጎይታ ደስ ይበልኩም are you ready ምናልባት ኣብዚ ዘመን ብዙሕ ዋን ስብከታት ስለዝቕየር እዚ ክርስዕ ደይብሉ ስብከታት እዩ ምክንያቱ ብዙሕ ሰበኽቲ ክትሳገር ኢኻ ከምዚ ክትከውን ኢኻ ገዛ ክትሰርሕ ኢኻ ስብከታት ስለንሰምዕ ብዝተፈላለየ ግን ሓደ እዋን ከዓ ምልስ ኢልና ቃል አምላኽ ዝብሎ ክንገብሮ ዝግባአና ነገራት አለ አሜን ስለዚ እግዚአብሔር ንጳውሎስ እንታይ ልዎ ሳደጊሞ ከም ብበልናዩ ብራእይ ብለይቲ እንታይ ልዎ ጎይታ ናብዚ ከተማ ክመጽእ ከለኹ ንዞም ህዝቢ ዝኸውን ሲ እንታይ መልእኽቲ ለካ ምስ በልኮ ስቃይ ትበልበሎም ስፒክ ላይፍ ትብል መዝሙር አላ ስፒክ ላይፍ ኢንወይ ቃል አምላኽ ቃል ህይወት ክንዛረብ ከለና ንሰባት ህይወት ኢና ንህቦም ዘለና አሜን ምናልባት ሰባት ሽዑ ክትዘርአሎም ከለኻ ከይርድኡኻ ይኽእሉ እዮም ግን ቃል ህይወት ኣብ ህይወቶም ክንዘርእ ክንክእል ኣለና ስለዚ ንጳውሎስ ዝበሎ ነዛ ከተማ ልሙዓንቲ መልእኽቲ ክኾነላ እዩ አሜን ሕራይ እንታይ ኢልዎ ንጳውሎስ ክንሪና ጎይታ ኣብዛ ከተማ ኢልዎ ብዙሕ ህዝቢ ኣለካ ዲልዎ ወላስ ኣለኒ ንሕና ብዕንትና ክንሪኦም ዘይንኽእል ካብ ዝተፈላለዩ ቋንቋታትን ዓሌታትን ኣብዚ ከተማ ንጎይታ ብደሙ ዝዓደጎም ሰባት ኣለዉ እንታ ኮይኑ ላ ጎይታ ባዕሉ ከድሕኖም ይኽእል እኮ ነይሩ ባዕሉ ክዛረቦ ብንነፍሲ ወከፍ ይኽእል ነይሩ ንምንታይ ንዓና ከድዛረበና ዘሎ እቲ ሓላፍነት ንደቂ ሰባት ይተዋሂቡ እቲ ዕድል ናይ ወንጌል ንዓና ይተዋሂቡ ሓደ ምስክርነት ሓደ እዋን ሰሚዒ ሓደ ናብ ክትቀበሎን ከይትቀበሎን ነገራት ኣሎ ግን ገነት በፂሑ ዝመፀ ሰብ ዝተዛረቦ ኢሉ ዝረአዮ ጎይታ ብራእይ አርኢኒ ዝበሎ እዩና ብዙሓት ሲሉ ድሒኖም ብጎይታ ሲ ናብ ገነት ምስ ኣተው ሲ ኣብቲ ናይ ድራር ግዜ ናይ 7 ዓመት ናይ ሓጎስ ግዜ ሕዙናት ሰባት ርየ ገነት ኣትዮም ሲ ዘይተሓጎሱ ሰባት ርየ ኢሉ ገነት ኣትዩ ገለ ሰብ ኣብ ምርዓ ኣትዩ ርኢኹሞ ኮርነፍ ድብል ሰብ ኣሎ በቃ ደይ ሕጉስ ቃል አምላኽ ምስ ተሓጎስ እንታይ ገበር ይብል ተሓጎስ ይብል አሜን አንተ ወይ ኣብዚ ቀልዑ ክባርኮ ከለው ደስ ይበልኩም አሜን ምስ ተሓጎስ ክሓዝን ከለውኻ እንታይ ትገብር ተሓዝን ቃል አምላኻዊ ስለ ዝኾነ ማለት ለማ አንተ መልእኽት ያ ቁርብ ትርር ትብለኩም ኢየሱስ ጎይታ አሜን ሃሌሉያ ግን ደስ ይበልኩም በጎይታ እግዚአብሔር ክዛረበካስ ክንደይ ክትዕማዓት እግዚአብሔር ክምዕደካ ክትዕማዓት ነቲ ዝምዕደና አምላኽ እንታይ ይገብሮ ይብል ይባርኮ ይብል ስለዚህ ቶም ኣብ ገነት ዝኣተው ሰባት ኣይተሓጎሱን ኢሉ ገለ ሰባት ይሄ እንተበልካሲ ምስ ራእይዎ ትገነት ምስ ኣተውሲ ዘመኖም ንኻልእ ክሕልፉ ኣብ ምድሪ ጎይታ ዝሃቦም ዕዮ ክገብርዎ ዝግብኦም ብኦም ክስራሕ ዝግብኦ ስራሕ ከይሰርሑ ስለ ድኾዱ እዮም ሓዚኖም ገነት እኮ ኣትዮም እዮም ምናልባት እህትማሊ ኣብቲ ኤርፕሌን እንዳመፀኸ ከለኹ ሓንቲ ደቂቕ ዕድል እንተዝወሃበና እንታይ ምገበርና ነርና ይብላ ነይረን እታ ኣብ ጥቓይ ዝነበረት እዛ ኣየርሲ ክራሽ ክትከውን እያ እሞ ተነስሑ ተዝብሉናስ ናተይ ሓጢኣት ብዙሕ እንዲ ከይወዳእኽዎ ከለኹ ክራሽ ምኾነት ነይራ ኢላትኒ ግን ኢለያሲ እቲ ኣብ መስቀል ዝነበረ ምስ ጎይታሲ ምስ ሓጢኣቱ ገነት ኣትዩ ሲሕጎስ ዶ ትብልዎ ኣትዩ እኳ እዩ ተዓድል ረኺብዋ እዩ ግን ብዕውልና ብስርቂ ብዝተፈላለየ ሂወቱ ብስራሕ ምሻሎ እናቶ ይስራሕ ድብሎ ክሕልፎ ዘመኑ ስለ ደሕለፎ እታ ዕድል እታ ብጎይታ ዝረኸባ ፀጋ ድሒኑ ሎሚ በይ ክትኣትዩ ኻይልዎ ኣብ ገነት ክትከውን ይኻይልዎ መሳይ ኣብ ገነት ክትከውን ይኻይልዎ እንተ ተሓትዎሲ እንታይ ምገበርካ እንተ ትብልዎስ ተመሊሰስ እቲ ኩሉ ንዓለም ዘገልገልክዋ ንጎይታ መገልገልክዎ ነይረ ምበል ሓቂ ከይተጣዓስኩም ከለኹም ኣብዛ ምድሪ ቀድሚ ካብዛ ምድሪ ምኻድና ቀድሚ ምጋዓዝና ክንገብሮ ዘለና እግዚአብሔር ዝዛረበና ደለ አሜን ዲ ብመን ዓይ ኣይፈልጥን እየ ሎማ ዓንቲ ኣብዛ ከተማ ሓደ ከም ጳውሎስ እንተ ተሲኡ ዝስእኹል ሃሌሉያ የስ ብርግፅ ይሰምዕ ምስክርነት ደሓውና ጳውሎስ ብጣዕሚ ደስ ዝብለኒ ብዙሓት ኣሕዋት ይምስክሩሉ እዮም ጎይታ ከም ዝምስክር ግን ሰባት ክትንስሎም ብወንጌል መንፈሰይ ይብል ቃል ኣምላኽ ኣብ ልዕሊ ኣወዳትን ኣዋልድ እንታይ ክገብር ከፍስስ የሉ ኣብሲሱ ተነባይ ጥራሕ ኣይኮነን ዝገብረካ ነቶም ኣብ ፀልማት ዘለው ድማ ብርሃን እዩ ዝገብረካ አሜን ዲ ነራይ እንታይ ኢሉ ናይ መጀመርያ ነገር ጳውሎስ ዝኣክል ጀግና ጳውሎስ ዝኣክል ሓያል ሰብ እንታይ ኢልዎ መሲልኩም ኣይትፍራሕ ኢልዎ ኣይትፍራሕ ኣብ ጥቓኹም ዘሎ ሰብ ኣይትፍራሕ በልዎ
ንጳውሎስ ኣይትፍራሕ ካበሎ ንዓኻውን ኣይትፍራሕ ይብለካ ኣሎ ጌታ እንታይ ትግበር ኣይትፍራሕ ኣብዛ ከተማ ክፉ ክገብረካ ዝኽእል ሰብ የለን እንታይ የለን ክፉ ክገብረካ ዝኽእል ሰብ የለን ኤንወይ ጳውሎስ ከምቲ ትፈልጥዎ ኣቐዲሙ ንቅዱሳን ብምስጋድ ክፉ ብምግባር ይፈልጥ እዩ ማዕረ ክንደይ ኣሳዲድዎም ከም ዝነበረ ነቶም ክርስቲያናት ይፈልጥ እዩ ንዕኡ ድማ እቶም ኣይሁድ ኣብ ዝኸዳን እናቐዱ ክሳብ ብሞት ይደልይዎ ነይሮም እዮም ክሳዕ ሞት ይደልይዎ ነይሮም ኣብ ዝኸዱ ጳውሎስ ብፍርሒ ከም ዝነበረ ባዕሉ ይዛረብ ብስግኣት ከም ዝነበረ ብኣራዊት ብበረኻ ብባሕሪ ብማዕበል ብሞት ክርስትና ወይ ናይ ምቾት ጥራሕ ኣይኮነን ገለ ሰባት መከራ ክመጾም ከሎ ጎይታ ምስኦም ከም ዘየለ ኣብ ግዜ ሰላም ጎይታ ምስኦም ከም ዘሎ እዩ ዝመስሎም ሓደ እዋን ሐዋርያ ጳውሎስ ጉዕዞ እናኸደ ከሎ ናብ ሮሜ ማዕበል 14 መዓልቲ ብርሃን ኮነ ጸልማት ከይረኣየ በቃ ግብ ዝበለ ጸልማት ኣዝዩ ኣብ ዝጸበበ እዋን ኣብቲ ሽዑ እዋን ኣሜን ዲታ ኣብቲ መከራኻ ጎይታ እንታይ ይብለካ መጺኡ ኣለኹ ምሳኻ ይብለካ እቲ ኣነ ዘምልኾ ኣምላኽ እንታይ ገብረ ኢሉ ይኣምኖየ እስኪ ኣምኖ ይበሉ ኣብ ግዜ ምቾት ሞት ዝምር ተምልኽ ኢኻ ጥዑም እዩ ኣብ ራእየ ዮሐንስ ታን ነፍስ ወከፍ ትፍትኖ ንሰብ መከራ ኣላ ምድሪ ኢሉ እንተደኣ ሎሚ ኣብታ መከራ ክትወፅእ ደሊኻ ሎሚ ተዳሊኻ ነቲ ጎይታ ዝሃበካ ዕዮ ክትገብር ኣለካ ወይ ክንገብር ኣለና ኣሜን ኣብ ግዜ ሓደ እዋን ኣብ ሓደ ከተማ ተሸጊሮም ኣብ ኖርዝ ኮርያ እዩ እና ኣብቲ ቤተ ክርስቲያን ነቶም ኣመንትን ነቶም ዓለማውያንን ተሸጊሮም ብሕቡእ ስለ ዘምልኽዎ ንጎይታ ድሓር እንታይ ገይሮሞም ይሕስውሎም እሞኒ መፂኦም እቶም ወታደራት ይሕዝዎም ድሓር ሓደ እዋን ብድንገት ከምዚ ኢሎም እንዳምለኹ ከለው ብሕቡእ ወታደራት ኣትዮም ናብቲ ቤተ ክርስቲያን ኣትዮም ወታደራት ክርስቲያን ዝኾንኩም በዚ በሉ ኩኑ ኣነስ ብሰብየ መፅየ ስቑኢለየ መፅየ ትብሉኻ በዚ ኩኑ ኢሎም እታ ቤተ ክርስቲያን ኣብ ክልተ ተኸፊላ ኣነ ድንገትየ መፅየ እዚ ፀዊዕኒ ክስተይ ዓዲምኒ ድብል ማለት እዩ እቶም ሓደ ከዓ ክሳዕ ሞት እሙናት ክንከውን ኢና ንሕና ፈቲና ኢና ንጎይታ ነምልኾ እዚ ጎይታ እዚ ኣይንክሕዶን ኢና ዝብሉ ከዓ በዚ ሓደ ወገን ኮይኖም ማለት እዩ ሽዑቶም ወታደራት ትማስኮም ኣውፅዮም ኣገል ኣመንቲ እዮም ነይሮም ምእመንና ሕጂ ፈሊጥና ኢሎም ሕጂ መን እቲ ሓቀኛ ኣማኒ ፈሊጥና ኣለና ኢሎም መን ዘሸግረና መን ዘየሸግረና ፈሊጥና ኣለና ሓደ እዋን ስእለ ሓውና ብዝሎ ስእለ ክሕፀ ከሎ በዓልቲ ቤቱ ኣብ ኣስመራ ነይራ ብስራት እና ግብጃ ተገይሩሉ ኣብ ግብፅን ከለና እናምለኽና ከለና መንግስቲ ነበረና ኣብቲ እዋን ናይ ግብፂ መንግስቲ ወዲቑ ነይሩ እናምለኽና ከለና ግብፃውያን ኣትዮምና ኣብቲ ኣፍ ደገ ከዓ ናይ ኮኳ ጠራሙዝ ፀኒሕዎም ብኡል ዒሎም ንዚ ምእመናዊ ዝነበረ ክድርቡ ኢሉ ጀሚሮም ገሊኣ ኣብ ትሕቲ ዓራት ኣትያ ገሊአን ናይ ጸሎት ሰባት ከዓ ደስ ዝብሉኻ ኣብቲ ኣፍ ደገ ኮይነን በኢየሱስ ስም እሰን ብስም ኢየሱስ ንሶም ብጠራሙዝ ኣወዳት ከይተረፉ ትሕቲ ዓራት ዳእተው ነይሩ ገለ ተባዓት ድማ ኖ እዚ ስም ኢየሱስ ጥራሕ ኢደው ተብሎ ኣብ ኩሉ ዝምለኽ ጎይታ ኣሜን ኣብ ግዜ ፀበባ ኤንወይ ኣብ ኣሜሪካ ናይ ምቾት ላይፍ ስለ ዝለመድና መከራ ክንሰምዕ ቁርብ ይኸብደና እዩ ኢየሱስ ጎይታ እዩ ስለዚ እንታይ ኢልዎ ኣይትፍራሕ ንኽትምስክረሎም ዘፍርሑካ ሰባት ኣለዉ ሓንቲ ብርክቲ ሓፍቲ ንዓይ ክትምስክረለ ኢላ ኣብ ኣስመራ ነስላም ከይተረፈት እያ ትምስክር ኣነ ከዓ ብጣዕሚ ሰብ ቀልጢፉ ከምዚ ኣብ መንገዲ ረኺብኒ ብዛዕባ ወንጌል ዝደፍረን ሰብ ኣይነበረ ንምንታይ ምኾኑ ግን ኣምላኽ ዝደሊ ሰብ እየ ከዓ ና ነስላም ከይተረፈት እያ ትምስክር እታ ሓፍቲ ወንጌል ክትምስክር መዓትያ ኣባይ ምስ በፅሐት ግን በቃ ፈሪሓ እንታይ ከም ዘፍርሓ ይፈልጥኒ ኣይነገረትንን ጨኒቕዋ ድሕሪ ክንደይ ኣብ ጎይታ ኮይነ ወንጌል ከገልግል ረኺባትኒ ማለት እዩ እስኻ ናይ ብሓቂ ናይ ኣምላኽ ሰብ ኮንካ ኢላትኒ እወ እቲ ሓደ ግዜ ኣብ ኣስመራ ክዛረበካ እኮ ኣዝየ ፈሪሐ ክምስክረልካ ኢላትኒ
ካልእ ተተረፈ ሕጅስ ዓስበይ ኣኽሊለይ ምኾንካ ነርካ መንፈሳዊ ወደይ ምኾንካ ደስ ምበለኒ መስኪረልካ ነይረ እንተዝኸውን ክንደይኖት ኮኒኹም ክትምስክሩሎም ዝሓሰብኩም ሰባት ከይመስክርኩምሎም ገሊኦም ሞይቶም ገሊኦም ድማ ዓስብኹም ኣኽሊልኩም ከይኮኑ ዝተረፉ ትዝክርዎም ዶ እግዚአብሔር አጋጣሚ ዕድል ይብና ክንሰብከሎም ክንምስክረሎም ዘይመስከርናሎም ሰባት ፍርሒ መንፈስ እዩ ሕጂ ንኢሳቅ ሓውና እንተዝሪዮ ኣብ መንገዲ ምናልባት ትግርምኡ ከፍርሐካ ይኽእል እዩ ስለ ወንጌል ኢልካ ግን ንኢሳቅ እንታይ ግበሮ ድፈሮ ክብለካ ከለኹ ኣቃልሎ ማለት ኣይኮነን ንጎሮ እንታይ ግበር ቃል ህይወት ተዛረብ ሓደ እዋን እዩ ኣብ ኢትዮጵያ ሓደ ከምስክር ኢሉ ወፂ ወንጌል ኖ በቃ ከምዚ ሰናቃቅሕዎ ምሰበኽዎ ሎማዓንቲ ወንጌል ክሰብኽ ኢሉ ወፂ ማለት ድሓር ምስ ወፀ ኣብ ሓደ መኪና ሓደ ሃብታም ሰብኣይ መቸም ኣብ ዓድና ርጉድ ዝበለ ኩሉ መኪና ዘለዎ ሃብታም ምዃኑ ዝፍለጥ ፈሪሑ ክምስክረሉ ሙኻ ጸልይ ወፂ ጎይታ ዕሊፍካ ሃበኒ ሎማዓንቲ ሓንቲ ነብሲ ሃበኒ ኢሉ ይወፂ ድሓር ነቲ ሰብኣይ ምስ ረኣዮ ብጥቑ ሓሊፉ እታ መኪና ኣብዚኣ ደላ ናብዚ ኸ ይኸይድ በኢየሱስ ስም ይብል ይፈርሕ እሞ እንደገና ናብዚ ይኸይድ ሽዑ ኢየሱስ ያድናል ኢሉ ና ኢልዎ ኻቲ ሰብኣይ እንታይ ኻ ዝበልካ ዒራእትያ ሓንቲ ኣሕልፈታ ኢሉ ኢየሱስ የድሕን እዩ ኢልዎ ንዓ እቶ ኢልዎ ኣብታ መኪና እቲ ተበለ ሰብኣይ እዛ ሽጉጥ ኣብዛ ወንበር ገይርዋ ከምዚ ኢሉ ይገላብጣ ጸኒሕ ነታ ሽጉጥ ድሓር ኢየሱስ ካብ ምንታይ ደድሕን ኢልዎ በማሕርኛ እዩ ኢየሱስ ካብ ናይ በቃ ተሞትኩ ይሙት ኢሉ ክምስክረሉ ጀሚሩ ካብ ናይ ዘለዓለም ህይወት የድሕን ጥፍኣት የድሕን ካብ ሲኦል የድሕን ካብቲ ንመላእኽትን ንሰይጣንን ንመላእኽቱን ዝተዳለወሎም ስቃይ የድሕን ኢየሱስ ወላ ቀተለኒ ዝመፀ ትምፃእ ምስ በለ ሰብኣይ ተስፋ ቆሪፁ ደብዳቤ ጽሒፍ ብገዙ ታሽጉጥ ነብሱ ኸጥፊ እዩ ኣዳሊዋ ነይሩ ንዓና ይበል ንቤተ ኢሉ ናብ ገዙ ሒዝዎ ምስ ከደ ታ ደብዳቤ ኣብ ኣኹፍ ኢላ ጸኒሓ ማለት ንስድራ ቤቱ ተሰናቢትዎም ቤቱ ኣስተናቢሩ ክስቶ ይውረሶ ኢሉ ግን ስለታ ትጠፍእ ነብሲ ጎይታ ግዲ ይብሎ ማንም ሰብ ጎይታ ንሲኦል ክኸይድ አይደልን እዩ ኣብ ጴጥሮስ ክዛረብ ከሎ ጎይታሲ ኩላቶም ክንስዑ እምበር ሓደ እኳ ክጠፍእ ዘይፈቱ ስለ ዝኾነ ምእንታኻትኩም ይዕገስ ኣሎ እዩ ማንም ሰብ ክጠፍእ ጎይታ አይደልን ኣብዚ ከተማ ብዙሕ ተደጋጋሚ ክንዕልል ከለና ምስ ገለ ኣሕዋት ብጣዕሚ ደጨንቆም ገይ ክሪኡ ከለው ሌዝቢያን ክሪኡ ከለው ሰባት ኣስዮም ከም ድጭንቁቶም ክርስቲያናት በኢየሱስ ስም ኢሎም ይሓልፍዎም ምዃኖም ንስኻ ዘይራሕራሕካሎም መን ይኽርሕርሓሎም ንሕና ዘይራሕራሕናሎም መን ይኽድንግጸሎም ጎይታ ተዝመጽእ ኣብዚ ዶ መጸ ይመስለኩም ኣቦም ምኸደ ናብታ ሳምራዊት ጓል ምኸደ ኢየሱስ ናብታ መንዝራ ናብታ ሓሙሽተ ሰቡት ዘለዋ ምኸደ ነይሩ ጎይታ ግዲ ዝብሎ ኣብ ውሽጡ ናብታ ጥፍእት እዩ ኣየ ሓበሻ እግዚአብሔር ይቕረ ይብለልና ብፍርዲ ቀዳሞት ኢና ሓንቲ ሓፍቲ ዓንቶ የቕሬታ ተሓትት ነይራ ጎረቤቴ እንተዳ ሰምዓት እዮም ጸሎት ዝገብር ካብዚ ቦታ ክርሑቅ ኢላ ካብቲ ምስኦም ዘሎ ግን ምስ መን ደሎ ይብርትዕ ምሳና ደሎ ይብርትዕ እንተ ኺኢልና ተንበርኪኽና ጎይታ እዛ ትጠፍእ ደላ ነብሲ ኣሕሊፍካ ሃበኒ ክንብል ይቐል ኣሜን ድዩ እዛ ኣኽሊለይ ንዓይ ናይ እምነት ሰባት ከም እዮም ኢሎም ኣብ መጽሓፍ ቅዱስ ብጣዕሚ ፍሉይ መንፈስ ዝነበሮም ሰባት ነይሮም ኣብ ብሉይ ኪዳን ብፍሉይ መንፈስ ዝፍለጡ ኣብ ያሪኮ እቶም 12 ሰልዮም ምስ ተመለሱ እቶም 10 ዝዛረብዎ ደውሪዎ ሓቂ ነገር ሪኦም ግን ንሕና ኣብ ቅድሚኦም ኣንበጣ ኢሎም እዮም ገዛ ርእሶም ዝገልጽዋ ንገዛ ርእስና መን ኢልና ኢና ንገልጻ ንሕና እወታ ምድርቲያ በረኸትያ ጽቡቕ ኣለዋ ግን ኣብ ቅድሚኦም እንታይ ኢና ኢሎም ኣንበጣ ኢና ኢሎም ገሊጾም እቶም ፍሉይ ናይ እግዚአብሔር መንፈስ ዝነበሮም ካሌብን ኢያሱን ግና የስ ብርግጽ
تختم أخويا جن نساتهم من تاينا يميلهم انجرانا يوم سكيبولو قالوا كايم نساتهم هالوليا أخليل كايم نساتهم أخليل كيوم نساتهم أخليلنا يوم نساتهم آمين نمنتاي قويتا بأنا كسبخ زدل دلو نمنتاي قويتا بأنا كزارب زدل زلو حدا نردو دلنا نزقونا سب كنمسكر له خمس لنا زمرنا قال أملاخ أب إيساياس حموش تعسر تربعته كنرينا إيساياس حموش تعسر تربعته قلت في الكادم ببلي محمد اتزفوتوا أقلقلوت وانجيل سلازقوني نعخاتكم شر تقبركم آمين آمين إسياس حمشته عسر تربعته سلازي سيول يبلالو نتميتا أرحيبا أفاون بزيلك ها هبيلال أفا بزيلك ها هبيلا كبرتومن بزحي سبومن بزحي سبومن جيتس أومن إتأبو به زبلومن نابقى يوردالو سيول أفا أرحيبا أنت تقبر الله بلا نهابتامات ندخاتات أنت تقبرهم الله بزيلك بزحات نابقى توحد الله قتل اتي مانم سب لتق كبل اتمرؤي كأ كوارديو أعينتي قرعات دما كوارداين اكزابير قويتا سراويت قنا بفرد العليبل تقدس أملاك دما بصدق يقدس آمين أبو إسياس معرف شدشته رأيو إسياس معرف شدشته قطر شمونته نمن كل أخ من كخدلنا يو يبل زبل دمس اكزابير سمعكم زبل دمسي من يريدي أنا اللي خزبل حدا تبطرح باولس أتاجهم أي تفرح كويس بلك هذا اللوجيتا أي تفرحي بل اللوجيتا لو ما أنتي نزاخة ما ختور سواكم آمين لو ما عمت نزاخة ما ختور سواكم هاللويا زي قال يلين باخم زي قال يلين يكاليو سكيبون حتى يكون أنا بحيلي أيكون أنا بخلت نقرقني كم من فسيو اكزابير كم من فسيو انت يزقبر نسب زبرتعو أنا بزو عينات سبكتات سبيق اللغة بيوتي قندس بلني سلو ونجيل كسبخ كله آمين نمان كل أخي مسبلك قتل سمعوه حدا نقر كتحاحز لكم يمس حدش كده نمان كل أخ من كخ خدلنايو زبل دمس اكزابير سمعكو أنا ون إنيخو لا أخني بلكو نسو دما كي دمو نزهز بزي مسمع سي سمعو مسمع قناي سمعو يوم قناخي تستوعلو أي استوعلون يوم يبل مرأي سرأيو قناخي أي تلليو أي كلليون يوم يبل أوكي معرف 10 قطر 4 يا ريت معرف 10 قطر 10 4 جناخه نتي بؤو زي أمنو كما يلوم كتصوعوا يوم بزعبا كريستوس زي أمنو سبات كما يجيرهم يوم نكريستوس كتصوعوا مدحنا يكبلوا مدحني لهم كقبلوا انت يدليو نمنتاي كم نمهر زلنا متان كردانا بزعبو خيسمعو كما يجيرهم بؤو خامنو بزعبو كيسمعو نحنا كي مسكرنا لهم كي سبخنا لهم كما يجيرهم يوم نساتهم كامنو ها بزي سبخه كما يجيرهم كسمعو بزي سباغي كما يجرم كسمعو صلوتنا بيت كريستيان انتي كون دلو امسيلكم اتغلي بزحمو عييتقنا حيدتهم سلازي نبوغلي انتي قبروا عييتخلو غلكم لمنو
أتم كن مسكر دين خل سبات عيتك وهابنا نلم حدا وان مسانا دلو وانجلاوين خون أقل قلتي كم نورمال كن ريوم يبلنان عزينا خنصلي لهم كن ببرتعم يقبانا أنا بزمن هيوتي تبعت كل وني زغبرا كل تدق نستيونيرن نخمسكر سليت أمن صلاة ندوزدا سلي زنبعا دواب بلو أخلو إنا بلا مالت نعاتاتن مسكركو أب حدا زي كون صراح يسرح سلزنبركو زي هيوت ذهب الناسب أبا قلقلت زمنو متان دو كبل سير رد أيو تمالي بتسقح واتنا كنبارخ نيرنا قلقلينا مسودغنا زوريلنا ما عليها يقولون أب كندي نمتنسانا أنا نحوي ساق يفلتوني نيره مزامرو قني فلتي أب قويتا مسمت أخو أب حدا قدام ناي أمنت كيدنا خنصلي دحر حوات نيرناو سلا إساق حونا خنصلينا بمزامرو تباريخناينا بمزامرو تقلقلناينا إساق ندقنا خنريون دلينا زبلا دس شيل نتتصولتن آمين ديو لومي كمزي لو أكزاوير كمل دس يبل حوخا وديقون تسمع غاسي نمتنسو تقوي اتدويل الزلو زمسلوسي كي ودق انت يكبر يتنقق يزبل قتل كميو أقار اتم سناي زبسرو خندي تصبقيو زبت صحف انت زي تلاخص كمي جرم دو كسبك يوم انت زي تلاخصي كمي جرم دو كسبك يوم يبل قتل جناخه إساياسون قويتاي إساياس أبلوي كيدان تزاربو أب حدش كيدان أمس يدوكم ولا مالتي قويتاي نمسكرنا من آمنو يبل يمو كلاتهم نوانجل أي تأززوان يبل مبارسي امنت كان مسمعون بقال كريستوسي أنا زقرمني نمنتا يقويتا نحنا خنسبخ زدلينا نعنا دو يقلل نقويتا يقلل نقويتا يباركا نملاخ دو يقلل نعنا اتبرخت ملاخ نبعلون تزمت نبزحات سبات مسكيرو قد حنا ما يكدن قبر هوارات مراف 10 تقرينا مراف 10 قبر هوارات ريقهم ملاخ انتاي كم زقبره نبعلو كمسكر اندا قولولوسي قن ندق سبات تعدل تا opportunity ناي وانجيل تبايب if you don't use it you're gonna lose it انت توايب كازلو عدل توايب النادلو ناي مسكرنت عدل انت زي تتقي منالو لوسكن قبرينا خن كسرينا مالك يعنتنا كابا قلقلتنا العل انا دسي زبلني باسترات كله ابوتات كله مرعت كله ابتحت باسترات عزيم مقزاء دفوتو قزارسي سلي ابقي قايز الرموني سبات ابل عليك كله ولو باولوس نبعلو نتوم عنو دمسلتيلو كما يكم زقلقل دلخوسي قن حنتو كاي ملو قن هي ريسبكت نتوم ابل علي دلوس ندقفهم نعقل قلتنا كم تنموسي دويلهم عوات كسعرو زد بيمانة اقام زدقفهم زنبرو فولت فايندرز كوينا نعقل قلتنا نمرحتي كواير يكون مرحت وانقلاوي نقنو دخامهم اين دل نتا دخامهم قن انتاي نقبر نعوم شفين امين انا كل جزء مسكير انت زمت سمو صلوتين انتاي مخان تفلتر يخم ممسكر يكونن تيزنا عايز خبدني زمهر سبي خاز خبدني عمسي خلهم ابت بيت كريستيان سي زعبيهم سبت سن هذا كاتل سلازي نفس وقفنا لهم انت حلافنتي وهبنا له امين قال يقوم نختم ورود احنا تدالو قال يقوم وانقلوا مخان تدالو قال يقوم اغزابير بتنبيت كتكمل لما عندي تدالو لكم منفس اغزابير ابلع عليكم هاليلويا كقبعكم يبلكم الله انا كون منفسو دحرق قالوا نسبات يقب اغزابير كم اندقنا امين ناين دقنا عمله هاليلويا هاراي
ግብረ ሐዋርያት ምዕራፍ 10 ካብ ቁጥር ክንደይ ካብ ቁጥሪ 1 ኣብ ቂሳርያ ቀርኔሌዎስ ዝስሙ ሰብኣይ ነበረ ንሱ ኣብታ ኢጣልያናዊ ዝበሃል ጭፍራ ሓለቃ ሚእትዩ ጻድቕ ምስ ኩሉ ስድራ ቤቱ ድማ ንኣምላኽ ዝፈርሕ ንህዝቡን ብዙሕ ምጽዋት ዝምጽውት ኩሉ ሳዕ ከዓ ንኣምላኽ ዝልምን እዩ ብታስዒቲ ሰዓት ናይ መዓልቲ ኣቢሉ ድማ ብጉት ትርኢት መልኣኽ እግዚአብሔር ኣምላኽ ናብኡ ኣትዩ ወቀርኔሌዎስ ክብሎ ከሎ ረአየ ንሱ ከዓ ጸሚትዎ ሰንቢዱ እንታይ እዩ ጎይታ ይበለ ንሱ ድማ ጸሎትካን ምጽዋትካን ናብ ቅድመ ኣምላኽ ንመዘከርታ ደይብ እዩ ሕጂ ከዓ ሰባት ናብ ዮጴ ልኢኽካ ነቲ ጴጥሮስ ዝበሃል ስምዖን ኣምጻእዮ ንሱ ምስቲ ቤቱ ኣብ ገምገም ባሕሪ ዘላ ስምዖን ፈሓ ቆራብቲ ጋሻ ኮይኑ ሰፊሩሎ በሎ እቲ መልአኽሲ ናብዚ ንእግዚአብሔር ዝፈርሕ ሰብ ቀርኔሌዎስ ዝተባሃለ ሰብ መፂዩስ ኣይ እዚ ትገብሮ ዘለኻ ኩሉስ ንመዘከርታ ኢደ ይብልካ ደሎ ምናልባት ናይ ሃይማኖት ሰባት ርኢኹም ንእግዚአብሔር ዝፈርሑ ሰባት ርኢኹም ግን ምድሓን ዘይተረድኦም ታብ መንገዲ ምድሓን ዘይፈለጡ ቁፅሪ የብሎምን እዚ ሰብ እዚ ኣብ ናይ ትግርኛ ብጣዕሚ ደስ ዝብለካ ጻድቕ ሰብኣይ ነበረ እንተ ዝመውት ነይሩ ብርግጽ ገነት ኣይማእተውን ገነት ከኣቱ ዝኽእል ነይሩ እንተ ዝኸውን ዘድሕኖ ሰብ ኣይመድለዮን ነይሩ ምንም እኮ ኣበር የብሉን ንእግዚአብሔር ዝፈርሕ ሰብ እዩ ኣካይዱት ምኽንያቱ አብርሃም ብግብሩ ጸዲቆ ነይሩ እንተ ዝኸውንሲ ገለ ዝምክሓሉ ነገር ማሃለዎ ኣብ ቅድመ ኣምላኽ ከይዱ ኣነ እኮ ስለ ዝሰገድኩ ንዓኻ ስለ ዝፈራሕኩ እየ ጸዲቐ ክብሎ እዩ ስለዚ ጽቡቕ እዩ እዚ ትገብሮ ዘለኻ ኣምልኾ ጽቡቕ እዩ ነገር ግን ንዓኻ ዘድልየካ ሓደ ነገር ኣሎ ኢሉ ህይወትካ ትድሕነሉ መንገዲ ነቲ መንገድን ሓቅን ህይወትን ዝኾነ ናብ ኣቦ ክወስደካ ዝኽእል ጎይታ ተቐበሎ ኢሉ ግብረ ሐዋርያት ኣባ 11 ካብ 13-14 ጴጥሮስ ብዛዕባኡ ክምስክር ከሎ ስምዕዎ እግዚአብሔር ታይ ከም ዝበሎ እነሆ ከዓ ብኡብኡ ሰለስተ ሰባት ካብ ቂሳርያ ናባይተል ኢኾም ኣብ ጥቓ እታ ኣነ ዘለኽዋ ቤት ደው ኢሎም ነበሩ መንፈስ ከዓ ከይተወላወልኩ ምሳታቶም ክኸይድ ነገረኒ እዞም ሽድሽተ ኣሕዋት ድማ ምሳይ ከዱ ኣብ ቤት እቲ ሰብኣይ እውን ኣቶና ንሱ ከዓ መልኣኽ ኣብ ቤቱ ደው ኢሉ ንዮጴ ለኣኽ እሞ ነቲ ጴጥሮስ ዝበሃል ስምዖን ጸዊዕካ ኣምጻእዮ ንስኻን ኩላ ቤትካን እትድሕነሉ ቃል ንሱ ክነግረካ እዩ ክብሎ ከሎ ከም ዝረአየ ነገረና እስኻን እስኪ በሉ ቤትካን እትድሕነሉ ንሱ ክነግረካ ኢሉ أين يقلل لكم تحسب ملاخ دو يقلل نيرو ويس بيتروس ملاخ انت الزمت كيدنا بحاونا باولوس او عيو يدبلو بينو سبت تصلي الله وقص خوين من قد مدحان زدلي كيدنا حص حاونا تصوعيو السوق نغركاي قداماي بيتروس حدا عسرته بزاء التحاحز نقرات حدا عسرته ملأختي نسبات وانجيل كنقروا وميلكم اي تتصبيو يدب لكم دلو اتعيون عنا يتواهبوا قويتا اي تفرح حبزي بزو حزب الله نقرم سغاي تبل زبلو زلون من تاين دحري لكمني نعنا يتعدل تواهبوا اسكين عاي يتعدل تواهبوا بولو تا opportunity نعخاي هراي بيتروس معراف حدا قدامي بيتروس قطر 10 اتم بزعبا اتنا اخاتكم التمدبت صقات تنبيو نبيات بزعبا از مدحان زي دليون مرمرون اتا اباتاتهم زنبره منفس كريستوس بسقاي كريستوسن بتدحريو زلو خبرن قديمو خمز مسكره نيناي ويس نخمي زبله زمن كم زملكتنا مرمرو ناخاتكم منبر نرئسهم خمزي يغلغلو تغلصلهم ازون بتوم بتي قاب سماي تلاك منفس قدوس غيروم وانجيل سبخلكم حج تنغرلكم ملأختي نابو خطمتو يبهغيوم ملأختي
إذا نسبت التوهاب عدل كتمتوا تا opportunity أنت يقبروا يميلوا يبهقوا نتم حج وانجل دسبوا لكم دليل قدم زنبروا النبيات نزنا وانجل عيون خاقل قلوا دماني هرر النبل خروخ بوي كادون لما عنتي كابز بيت كرسان تنسوا سبات الله هاللويا أبزنا يمجرش هزمن زتنسوا أبير يبارككم praise God نايزم أنا تقين أبز حلف سامون قال حوات ريمون يرم بفيديو ماس إيفانجيليزم واتسينا نيرنا أب أما عمت أن دمرد سبخو بيت كريستيان ناتنا هتساناتي حجي زعابي أقل قلتنا دلو وانجيل بتبعت دسب كدلو كاب 10 حد عدميم كسا 10 شمونت عدميم أبز قربا جزي خاط صلي لنا كونفرنس نهي هتسانات راح دالينا بتمناتنا زابير يبارك نقول عبت أزغد الله من قد انتاي قبر ريبل عن توي باسر يزاربني الله مدو بقى تمنفس أبايد الله وانجيلا وين نايم تنساي زابير يمسك هاليلويا ስለዚህ ወጪም ከመስክሩ ሁሉ I was crying መንስያት መጽዮም ስፓኒሻውያን ጸለምቲ ጻዓዱ ጎይታ ከቀበሉ ንዑም ምስራዩ ካባናን ላዕሊ እንግሊዘኛ ስለተዛረቡ ንሳቶም አነ ከሙ خزارቡ የሚለ ትጽቢት አይነበረንን one week ago ይነግረኩም ደለው አሜዳ ሐበሻን ጻዓዱን ወክ ድገብሩሉ ስፒከራት ኩሉ ተናይ ቤተ ክርስቲያን ሒዝናዮ ኸድና worship ዘመርቲ አዋገ ኩሎም አዳሊና ዳብየር ይመስገን ዳብየር ድማ ረዲና እቲ ዝገብሮ ዝጣምክዎ ዝዳሰስ ወይ ንዓኻትኩም ዘካፍለኩም ደለኹም እቲ ዝካል ዝነግረኩም ደለኹም ካብቲ ቀዳማይ ቤት እቲ ኣሲ ዳሕራያ እንታይ ክኸውን ይብል ክጽብቕ እስኪበሉ ካብታ ዝነበረት ናይ ቅድሚ ሕጂ ቤተ ክርስቲያን ካብታ ኣብ ሃዋርያ ዝነበረ ቤተ ክርስቲያን ሎሚ ክጽብቕ እዩ أتانك السخان تزي تنسيك أجزابي نزم قلعت كتنسون السخان تزي تزاريوك زم زولد زلوه تانات كزاروبيا أملاكو أب زمانو سبسينو أي فلتن قلت opportunity نعناي تعدلنا عناي سقاي تبل بالون تبتقى غمدن تزارب أبندا محازت كان دعرو تقاقيد كا انتي كم تعلل هاي فلتني انتي كم تعللي انتي نعلل لتم وانجيل دسوف كلنا كنا حاميم كنا واردهم نوعل ويسلياتهم من نجزاء بيرنا مسكن كله عقات عميس كيبلو نوانجيل كتقوم الليبن كله عقات عمي وراي كايخون قالن تقبر كاسي نابرخوم يلو نوانجيل تمشي يكون اكزابير يمسكن نابرخوم نوانجيل ابي ኢትዮጵያ ደስ ብሉን ጸባታ አለው አምርዓውም ማልቲ ማይክሮፎን ዒዞም ኢየሱስ ያድናል አሜን ዲዩ ገሊያቶም ታምርዓውም ጥራሕ ከመላ ትጽብቆሎም መንበር በአይ ሰበኽ ጎይታ አምርዓይ አውራይናተይ ዝብሉ የለው ደስ ብለኒ ኣብ ገለ አጋጣምታት ግራጁዌሽን ክግበር ከሎ ደሞር ናይ ወንጌል ዕድል ንረክብ እንድሕር ዓዲሞሙኒ ወይ ኣይተዓድሙኒ ወይ ድማ ወንጌል ክሰብኸና አሜን ኣብ ዝኾነ አጋጣሚ ኤንወይ ኣብ ደገት አይኮንን ዘይደሓኑ ሰባት ደለው ኣብ ቤተ ክርስቲያን ውሽጢ ማዕለያ ዘይብሎም ዘይደሓኑ ሰባት ኣለው ምድሓን ዘይተረድኦም ሰባት ኣለው ዳስ ወይም ድኽርዩ እስኪ ወንጌል በሉ በፍቅሪ ይድስበኽ ክትመስክሩን ክንመስክርን ኮለና ብድንጋጸ ንመስክር እቲ ሰብቲ ሲኦል እንተኸይዱ ዝረኽቦ ሓዊ እንዳዘከርና ንዘክር ንራሕርሓሎም ኣብ ክርስቶስ ዝነበረ ሓሳብ ኣበይ ይሃሉ ኣባኻትኩም ይሃሉ እኳ ዝብል ቃል ኣምላኽ ናይ ድንጋጸ ልቢ ናይ ምሕረት ልቢ ኢየሱስ እኮ ሰውን ይወዳል ኢየሱስ እኮ ሰውን ይወዳል ኢየሱስ እኮ
እኔን ይወዳል ኢየሱስ እኮ ሰውን ይወዳል ኢየሱስ እኮ እኔን ይወዳል አሜን ኢየሱስ አመንዝራ ይፈቱ ኢየሱስ ገይ ይፈቱ ኢየሱስ ለዝቢያን ይፈቱ ሕርር ድብል ጸላይ ጥራሂ ሰባት እንዲዮም አይፍተው እንዲዮም ፍቅር እኮ ይገድድዎ ፍቅር ኃጢአተኛ ካብ ሰማይ ዘውረዶ ኩሎም ኃጢኦም ክብር አምላክ ድማ ሲኖም ሚሉ ሓድግ ሰማይ ሓድግ ምድሪ ዘንጠልጠሎ ጎይታ እኮ ናትና ፍቅሪ ናይ ደቂ ሰባት ፍቅሪ ዝርሕርሕ ልቢ ሃለወና አሜን በኢየሱስ ስም እዚኦም ድማ በኢየሱስ ስም ናበልካ አይትገስጾም ጎይታ የስ በርግጽ አብ ኃጢአት የምደለው ግን አውጻዮም ካብዚ ህይወት እዚ ተኸይልኻ ጎይታ አይና ይቀልል ዝርሕርሕ ልቢ ሃለወና ዝድንግጽ ልቢ ሃለወና ንጨካን ሰቡን እንተኾነ ዝርሕርሕ ልቢ ሃለወና ሓደ ዋና በሓደ ሃገር anyway ናዚ ትፈልጥዎ ዲኹም አኬ ናይ ናዚ መን እዩ ሂትለር ገነት እንተዛቱ አና የምተደነቁ እቲ ዝገበሮ ይኮነን ንጎይታ ዘገድሶ እንተዳ ንጎይታ ከም ናይ ግሉ መድሓኒቱ ተቐቢልዎ ደገ ሰማይ ክፉት እዩ ንጎይታ ማንም ጨካን ይኹን እቲ መስቀል ዝነበረኮ ኣብነታዊ አይኮነን እንዲ ሰባት ናይ መጨረሻ ዛ ትምህርቲ ክነግረኩም مسموتو نبي خدو you know what is جنة يسوع كريستوس لتاب مسوز نبرسب لومي أبي كتولي خايلو أب جنة كتولي خامسة هايلو مش يسوع أب جنة دي دلو أبي الله يسوع أبي الله يبلنا ها أبي يمان أملا خالو يبلنا حكيني جنة سفرايو سفرا مالت جنة مالت presence ني أملا خدلو مالت አሜን ዲ ሲኦል ማለት ድማ ፕሬዘንስ ናይ ሰይጣን ደለዎ ማለት ኦኬ ሰባት ምስሞቱ ብፍላይ ንጎይታ ዘይአመኑ ኣብ ሰለስተ ቦታ ይምድኸዱ ራእይ ዮሐንስ ምዕራፍ 20 አንበበለ ኣብ ራእይ ዮሐንስ ምዕራፍ 20 አብያቢ ከም ዝኸዱ ራእይዎም ብኡ ክንውዲና መታን ክድንግጹ ክትርሕርዑ የድ ነግረኩም ደለኹ 20 ካብ 12 ክሳብ 15 موتات دما عبيتن ناشتون اب قدمي اتزفان دويلوم ريخم مويتم زنبرو ام معلت فردي بمولوم اتنسيو ام منبر فردي دو ابيلوم هراي مصحفتون تغنصلو مصحفتي تغنصله نايتوم مويتم زنبرو سبات ام مزغب هيوت سمم زي تصحفو سبات مصحفتي تغنصلو قال مصحفون تغنصله there is another book دما خمزلو تغنصله يبلنا ازون ات مصحف هيوتيو هراي اتوم موتات دما كمتي ابت مصحفتي تصحيفو صنحه ككم غبرم تفردو يلو هراي بحر دما نتوم ابا زلو اسكي بحر بولو بحر بولو ابا زلو انتاي موتات بحري جزار اساز حزتهم موتات اللو بحري أبعز الله موتات انت غيره وفيت يبلنا موتن سيولن موت كان بعلو حدا أكاليو موت نبعلو سبات زحزم أكاليو يسوع كريستوس موت حزون تايك قبر أي كالن يبلنا كتصنعو أي كالن يبلنا سلازي أبعرز الله موتات الله أموت زبهال كأكال سلز الله موت دمان بعلو موتات واركيبو سالسايكن موتن سيولن موتن سيول كان يجزار اسم موتات الله አባታቶም ዘለው ሙታት ወፈዩ አባታቶም ዘለው ኻ አምጺኦም አማዓልት ፍርዲ አረኪቦሞም ነፍስ ወከፈም ከአ ከከም ግብሮም ተፈርዱ ነፍስ ወከፈም ከአ ነቶም ናብቲ መዝገብ ህይወት ስሞም ዘይተጻሐፉ ከከም ግብሮም ተፈሪዶም ሞቱን ሲኦልን ወን ናብቲ ቃላይ ሓዊ ተደርበዩ ሪኹም ሞቱን ሲኦልን ከአ አካልዮም ሞት ሲኦል አካልዩ ሞት አካልዩ ኣብ ባሕር ነበሩ ሰለስቲኦም ተተሓሒዞም እዞም ሰለስተ ውሒጣቶም ዘላ ምድሪ
لومجن كم يوناس آمين ديو نام مدرخي توحد خلوا زتفوا سبات آمين هاليلويا بآخذ دحنو سبات praise God كبرنا عمل أخيكم نتصلي ليك لما أنت أنا قتسي أنا كم بفلاي ناي وانجيل تسقاد لكم وانجيل كمسكري دللي جني فرحي نتيمتي وس كم زيلوك على أملاك زارب كله منفس تبعت مبر منفس فرحي أي تقبل كان وانجيل كمسكري دللي جن تسقى دللي تقول سبات إذا يمبر لكم من جن أبصق دمي ترحوت سوق زابير كرداكم من هالبات دما لما أنت نكريستوس يسوع كم ناي قل مدحنين أملاك غيرك قبلوا يدللي زبل انت لو سبدماني نبصق دمي تمسا እግዚአብሔር ይመስገን መዘምራን እናምልክኩም ዘሆነ እግዚአብሔር ይባርክ ፊፊ ኦኬ ሃሌሉያ እናጸለና ናይ ጸጋ ወንጌል አኔ እግዚአብሔር ክትቀመለ ይደልየ ከምስክር ይደልየ ትብሉ ሰባት ሊካሳናራ ለሃባ ሲኪኖሮ ለጎበሲኪ ቢግኖሮ ለጎበሲኪ ቢግኖ ሊባባጋ ሳናራ ለሃባ ሲኪኖሮ ለጎበሲኪኖሮ ለጎበሲኪ ቢግኖ Hallelujah, Hallelujah. Gaita barak. Masiki nuru logo masiki biguru. Hallelujah, Hallelujah. كتسليلكم تدري سبات ناب كلمتنا. እግዚአብሔር ይባላል. Hallelujah ተቀበለ. ማናራ ለጋባሲ ነሩ ለባሲኪ ቢግሩ ለባሲ ሃሌሉያ ካሎትና ዘመርና ሃሌሉያ እግዚአብሔር አባኻትኩም ዘቀመጡትን ሲያሚን ሃሌሉያ ከምታቲ ንኑእማን ሰራዊ ዘደሓነቶ ሰበይቲ እግዚአብሔር ይኽእልዩ ሲካንደር ሃላሃባ ሲከቤገነሩሉ ሃሌሉያ ማሃሲከነሩሉ እግዚአብሔር ይመስገን ሃሌሉያ እግዚአብሔር ይባረክ ንኹላትን ንጸልየለን ዘነሕዋት እግዚአብሔር አየት እኮ ይዝበኩም ደሎ ፓስተር እዚያደን ጎይታ አገልገልጽ ኾና ወንጌል ከመስከራ ዕድል ይባሉ እግዚአብሔር ይመስገን ሃሌሉያ እግዚአብሔር ይኽእልዩ አነ ድማ ሕራ ይበልኩ አየድ ሓርሓርኩን ይብል አሜን አይ አበኹን ይዝብል ሃሌሉያ ነቲ ዝረአኽዎ ራእይ አይ አበኹን አየድ ሓርሓርኩን ይዝብል ክብር ሃብዎን እግዚአብሔር ስለ ዘነሕዋት ሊፓሳ ካንዶሮ ሎጎሞ ሲናራ ለሃባ ሲኬቤገኖሮ ጸልዩ እዳውኩም ሓፋብሉ እግዚአብሔር በኢየሱስ ክርስቶስም ነዚ ቤተ ክርስቲያንቲ ሃሌሉያ ናብ የማነ ጸጋም ዘስፋሕፍዖ ዘዕብዮ በኢየሱስ ክርስቶስም መንፈስ እግዚአብሔር ኣብ ልዕሊኡ ዘንብር ሊፓሳ ካንዶሮ ሎጎቦ ሲናራ ለሃባ ሲኬቤገኖሮ ሎጎባ ሊባባጋ ሳካንዶሮ ሎጎ ጸልዩ በጎይታ በኢየሱስ ክርስቶስም በመንፈስ ምሳይኮኑ በመንፈስ እግዚአብሔር ይመስገን ሃሌሉያ ፓስተር ናብስ ቅድሚት እዳው ካንዳምበርካ እግዚአብሔር አነን ክጽልየ ሽማግለታትን ተለኹም አጅኹም ንዚአትን ንበረኸትኩም የናዓኻትኩም ማሰካዶሮ ሎጎቦ ሲኪኖሮ ሎጎቦ ሲኬቤገኖሮ ሎጎባ ሊካባጋ ሳካንደሮ ሊገቤገኖሮ ሎጎ ሽማግለታት እግዚአብሔር ይመስገን ሃሌሉያ ንስኻትኩም ምስባረኽኩሞን ካብ ቤት እግዚአብሔር ዝባረኽኩሞ ሰብ ጎይታ ይባረኽካ እግዚአብሔር ኣብ ልዕሊኻ ፍሉይ መንፈስ የኽሪ ጸኒሕ እግዚአብሔር ይመስገን ሃሌሉያ መንፈሱ ኣብ ልዕሊኻ ሊፓሳ ካንዶሮ ሎጎቦ ሲናራ ላጋባ ሲኬዶሮ ሎጎባ ይኽእል ጎይታ በኢየሱስ ክርስቶስም ካብ ሎሚ ፍሉይ ጸጋ በኢየሱስ ክርስቶስም ዘትረፍርፍ ጸጋ በኢየሱስ ክርስቶስም ዝውስኽ ጸጋ ክብር እግዚአብሔር ኣብ ሕይወትካ ይገለጽ በኢየሱስም በጌታ በኢየሱስ ክርስቶስም ኃይል ይመላ በኢየሱስ ክርስቶስም ኃይል ይወስ በኢየሱስ ክርስቶስም ትርፍ ጸጋ ወበት ጽድቂ በኢየሱስ ክርስቶስም ንብዙሓት ንበረኸት ዝኸውን በኢየሱስ ሓንሳጽን ዓጅኻ ማካዶሮሎግ ይክእልዩ በኢየሱስ ክርስቶስም ማሳካንዶሮ ሎጎቦ ሸኬቤገን ብሽማግለታት እመኑ እግዚአብሔር በአታቶም በመንባር እዳው ሽማግለታት ይበልዩ እግዚአብሔር ዝባረኹም ንዓኻትኩም ንበረኸትኩም እዮም ሊፓሳካንዶሮ ሎጎቦ ሸኬቤገን ሎጎባ ካልኦት ንጸሊ ፕሊስ ንጸሊ ካልኦት ዝኾነ ክጽልየልኩም ትደልዩ ብፍሉይ ነገር ብምርጫኹም ኣነ ክጽልየለ ይደልየ ጎይታ ክዛረበኒ ይደልየ ትብሉኻ ኣነ ቀድሚ ትንዑ እግዚአብሔር ይኽእል እዩ ነዚኣቶም እናጸለና ኾለና እዚኣቶም ናይ ወንጌል እግዚአብሔር ዝደልዮም ሰባት ማሴኬዶሮ ሎጎቦ ሴኬቤገዶሮ ሎጎባ ለካባጋሳ ካባጋንዶሮ ሎጎቦ ሴኬቤገዶሮ ሎጎባ ሊካባጋሳ ካንዶሮ ሎጎቦ ሴኬቤገዶሮ ሎጎባ
ባህንዳ በለኒ አቱ መቅደስካ ሊካባሲኬ በገነሮሎ ጎበሴኬ ዶሮሎ ጎበሴኬ እንዳዘመርኩም መዘምራት ሃሌሉያ ንኩሉ ነገር ኦኬ ዝኾነ መዝሙር ንኩሉ ነገረይ ጽቡቕ ጌርካዮ እናዘመርናካ እዳውና ልዕልና ንጸልይ ካልኦት ፕሊዝ ናይ እግዚአብሔር መንፈስ ከዓይ ብሽም ኢየሱስ በኢየሱስ ክርስቶስ ስም እግዚአብሔር አምላክ በኢየሱስ ክርስቶስ ስም እግዚአብሔር አምላክ በኢየሱስ ክርስቶስ ስም እግዚአብሔር አቦ አደ ብዙሓት ክትኮኒ ይኽብለኪ ንብዙሓት መሳገር ክገብረኪ ይብለኪ በኢየሱስ ክርስቶስ ስም ሃሌሉያ ንቤተይ ሕሪት ኣቕሓ ክገብረኪ ይብለኪ በኢየሱስ ክርስቶስ ስም ክትቀመልኪ ይብለኪ ይጎል ሊካስ ካብሎም ኢካን ሰብ ክትኮኒ ይኺ ማሳካንዶሮ ለጎቦሴኬ በገዶሮ ለጎቦሴኬ በገዶሮ ለጎባ ሊፓሳካንዶሮ ለጎቦሴኬ በገዶሮ ለጎቦሲና ራላጋባሲኬ ማንዶሮ ለጎቦሴኬ በገዶሮ ለጎቦሴኬ በገዶሮ ለጎባ ሊካባጋሳክ ዘይት ከመጽኡ እንጸልያልኩም ይላል ሊፓሳካንዶሮ ለጎቦስ አሊሎ እግዚአብሔር ይመስገን በኢየሱስ ክርስቶስ ስም ሃሌሉያ ነዝብሎ እንታሎ ወዲሉ ነዝብሎ የብለይን ዝብሎ የብለይን ዝብሎ ምድረ በዳን ኣብ ገነት ለዊጥካዮ ደረቕ ምድሪ ዓይኒ ማያት ኣፈልፊልካዮ ምድረ በዳይን ኣብ ገነት ለዊጥካዮ ናይዞም ሰባት ምድረ በዳ ዝቕየረሉ መዓልቲ እዩ እነሆ ሃሌሉያ ታሪኾም ዝቕየረሉ መዓልቲ እዩ ሊካባጋሳከንዶሩ ንስኻ ህይወተይ ትገብረሉ መቐፀልታ እስኪ ዳውኩም እናዘመርኩም ትልውጦ ንኹሉ ንስኻ ንህይወተይ ትገብረሉ መቐፀልታ ናብራይ ለዊጥካዮ ነገራይ ለዊጥካዮ ምረተይ ወሲድካ አድራሻይ ቀይርካዮ ታሪኸይ ለዊጥካዮ ሊፓሳካን ለዊጥካዮ ምረተይ ወሲድካ ምስጋና መሊካዮ ናሃባሲኬኖሮ ለጎቦሴ ንኹሉ ነገረይ ጽቡቕ ጌርካዮ እንታይ ኣሎ ጎዲሉ ንዝብሎ እንታይ ኣሎ ጎዲሉ ንዝብሎ የብለይን ዝብሎ የብለይን ዝብሎ ንኹሉ ነገረይ ጽቡቕ ጌርካዮ እንታይ ኣሎ የብለይን ዝብሎ እንታይ ኣሎ የብለይን ዝብሎ የብለይን ዝብሎ ኢየሱስ ክርስቶስ እግዚአብሔር በኢየሱስ ክርስቶስም ሁሉ መንፈስ እዚ ቀባዓት እዚ ዘመና ቀንበር ዝሰብር በኢየሱስ ክርስቶስም ሓፈል ሊክ ደውበሊ ሓፈል ማሴኬ በገንደሮ ለጎማ አንተ ማዓልተካ በኢየሱስ ክርስቶስም በኢየሱስ ክርስቶስም ታች መንፈስ ቅዱስ ሆሊ ስፒሪት በኢየሱስም ሊካሳ ካንደሮ ለጎቦሴኬ ጸልዩ የእንትኩም ዓመትኩም ጸልዩ እግዚአብሔር ይፈልግ ሊካባጋን ሓፈል ኢየሱስ ሊካባጋንደሮ ለጎቦሴኬ በገደሮ ለጎባ በኢየሱስ ተዳለዊ መንፈስ ቅዱስ ኣብ ልዕልየከ ተዳለዊ በመንፈስ ተዳለዊ بدحري طرح سبحة ما كادورو لك تدالوي نكزابير منفس بيسوس هايلو منفس قدوس بيسوس كريستوس مسات بيسوس كريستوس تدالوي كزابير منفس تدالوي بلكم ادو عفا ما سيكي بيغدورو تصليسكي ليكا ساكاندورو لو غوبو شيكي بيغدورو لو غوبو سيكي بيغدورو لو غوبا سغانا مليكايو بيسوس كريستوس سغانا مليكايو مسكنا مليكايو مسكنا مليكايو مسكنا مليكايو مسكنا مليكايو مسكنا مليكايو مسكنا مليكايو نقولو نغري تبو كركايو انتالو
ኦዲሉን ዝብሎ ዛሎ ኦዲሉን ዝብሎ በኢየሱስ ክርስቶስ በኢየሱስ ክርስቶስ እለፍ መንፈስ ቅዱስ በኢየሱስ ክርስቶስ ማለት በኢየሱስ ክርስቶስ ማለት በኢየሱስ ክርስቶስ በኢየሱስ ክርስቶስ ጸጋ ብልዕል ጸጋ በኢየሱስ ክርስቶስ ጸጋ የብለይን ዝብሎ የብለይን ሼኬቤ ገዶሮ ለጎቦ ሼኬቤ ገዶሮ ለጎቦ ሼኬቤ መንፈስ ትምዓት መንፈስ ጸጋ በኢየሱስ ክርስቶስ ሙሉይ ሌካባጋ ሳካንደሮ ለጎቦ ሴኬቤ ገዶሮ ለጎባ በኢየሱስ ክርስቶስም አቦ ብዙኃት በኢየሱስ ክርስቶስም ሌካባ ጸልይ ንዘምር በኢየሱስ ክርስቶስ ማካደሮ ለጎቦ ሼኬቤ ገዶሮ ለጎቦ ሴኬቤ ገዶሮ ለጎባ በኢየሱስ ክርስቶስ እግዚአብሔር አቦ አብርሃም ዘመትካዮ ጸጋ በመንሱ ከተንሰ ይጸልያለሁ አይኔ ከዋሃባ ይጸልያለሁ ቅባት ካይንገስ በኢየሱስ ክርስቶስ በኢየሱስ ክርስቶስ ረተይ ወሲካ አስካና መሪካዮ አስካና መሪካዮ መልካም ለኔ አባቴ መልካም ለኔ አባቴ መልካም ለኔ አባቴ መልካም ለኔ ጌታዬ ታስብልኝ የለወይ አንተ ልጄ ብለህ ለኔ መልካም መልካም ለኔ አባቴ መልካም ለኔ አባቴ መልካም ለኔ አባቴ መልካም ለኔ አባቴ ታስብልኝ የለወይ አንተ ልጄ ታስብልኝ የለወይ በኢየሱስ ክርስቶስ በየተዳነው ነኝ እግዚአብሔር ኃይል በኢየሱስ በጽድቅ እግዚአብሔር አይሲ በይንጋይጋ ልፍቀታለሁ አይሲ በይንጋይጋ አይሲ በይንጋይጋ በኢየሱስ ክርስቶስ አምላክ በይንጋይጋ ጂሰስ ኔም አይሲ በይንጋይጋ በኢየሱስ ክርስቶስ አይሲ በይንጋይጋ አይሲ በይንጋይጋ አምላክ በይንጋይጋ
መልካም ለኔ አባቴ ታስብልኛለህ ወይ አንተም ልጄ ብለህ ለኔ መልካም መልካም ለኔ አባቴ መልካም ለኔ አባቴ መልካም ለኔ አባቴ መልካም ለኔ አባቴ ታስብልኛለህ ወይ አንተም ልጄ ብለህ ጊዜ ለኔ መልካም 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 ለኔ አባቴ መልካም ለኔ ኢየሱሴ ታስብልኛለህ ወይ አንተም ልጄ ብለህ ጊዜ ለኔ መልካም ታስብልኛለህ ወይ አንተም ልጄ ብለህ ጊዜ ለኔ መልካም ኢየሱስ ጎይታ ህፃናት ጥራሕ ናብ ዝቅድሚት ኣምፅዎም ቶም ክትፅለየሎም ትደልዩ ሽዑ ክንውዲና እግዚአብሔር ይመስገን ህፃናት ኢየሱስ ጎይታ ህፃናት ናብ ዝቅድሚት ኣምፅዎም ክትፅለየሎም ደቅኹም እግዚአብሔር ክትጥቀመሎም ትደልዩ ሰባት ኢየሱስ ጎይታ ዋው ዋው ብለሲን ናይ ጽባሕ ዘመርቲ አሜን ዲዩ ናይ ጽባሕ ወንጌላውያን አታዕልልታ ንጎይታ ኢየሱስ ጎይታ እዩ ፕሬዝ ጋድ ሃሌሉያ እስኪ ፕሬዝ ጋድ በሉ ዕልልታ ጭብጨባ ነዚ ጎይታ አታስ እግዚአብሔር ነዚዮም ስለዝሃበኩም ክብር ንዑ ይኹን ነው ሃሌሉያ ካባኻ ዝወፅ ብሩኻት ይኹኑ እግዚአብሔር ይባረክ ሃሌሉያ ሊከባጋሳ ካንድ ከጽልየን ዘመጻናት ሊፓባጋሳ ካንደሮ ለጎባ ማንደሮ ለሆባሽ raise your hand can you raise your hand I'm going to pray for you okay raise your hand ኩላትና ፕሊስ ንጸልይ ስለዞም ህፃናት ፓስተር ናይ ጽባሕ አገልገልቲ ናይ ጽባሕ ወንጌላውያን ሽማግለታት እዞም ሕጂ ንጽልየሎም ህፃናት እግዚአብሔር ጽባሕ ንጎ ካብ ቤቱ ከይጠፉ አሜን ዲዩ ካብ ቤቱ ከይጠፉ ሲስተም አሜሪካ ከይውዕጦም በኢየሱስ ክርስቶስም ክንጽልየሎም ኢና እዳኩም አልዕሉ አቦታት አዴታት ፕሊስ ኣብ ልዕሎ ዞም ህፃናት ቃል አውጽኡ እስራኤላውያን ካብቲ ሓደ ዝገብሮ ኣብ ህፃናት ቃል ብምውጻዮም አሜን ዲዩ ቃል አውጽሎም እዚኣቶም ከምፍሩት አሜን ይለምልሙ ምድሪ ይውረስዋ አሜን ዲዩ ካብዚኣቶም ዶኳትር ይውጹ አሜን ዲዩ ወንጌላውያን ይተንስኡ ፓስተራት ይተንስኡ ነቢያት ይተንስኡ መንፈስ እግዚአብሔር ኣብ ልዕልዮም ይኹን እስኪ መንፈስ እግዚአብሔር በሉ ኣብ ልዕሊ ዞም ህፃናት ይኹን
ክፉ አይርከቦም ሞት አይርከቦም ሰይጣን አይርከቦም አጋንንት አይርከቦም ጥንቆላ አይርከቦም ክፉ መንፈስ አይርከቦም ድራግ አይርከቦም ክፉአት ሰባት አይርከቦም በኢየሱስ ስም ንባርኾም ኣለና ካብ ቤት እግዚአብሔር ንባርኾም ኣለና ብስም ኢየሱስ ንቐብኦም ኣለና እስኪ በሉ እረ ስለ ደቅኹም ይቐብኦም ኣለኹ በሉ ከም ሙሴ ይቐብኦም ኣለኹ በሉ ከም ሳሙኤል ክትንስዮም በሉ ከም ዮሴፍ ብጽድቂ ዝመላለሱ ከም ጳውሎስ ወንጌል ዝምስክሩ በኢየሱስ ክርስቶስ ስም ዘመርቲ ተንሱ በኢየሱስ ስም ንምድሪ ዝውሕጥ ደርፈ ዓለም ዝውሕጥ በኢየሱስ ክርስቶስ ስም ይጽልይ ኣለኹ እረ ተሓባበሩ አሜን በሉ በኢየሱስ ክርስቶስ ስም ይካልዩ በኢየሱስ ስም ይካልዩ ሲስተም አሜሪካ ዝውሕጡ በኢየሱስ ክርስቶስ ስም ናይዛ ምድሪ ጨው ንገብሮም ኣለና ናይዛ ምድሪ በረኸት ንገብሮም ኣለና ናይዛ ምድሪ በኢየሱስ ክርስቶስ ስም ብርሃን ይኹኑ እረ አሜንኩም ይሰማዕ እስኪ ስለዞም ሕፃናት ዕልልታ ጭብጨባ ንጎይታ ዕልልታ ጭብጨባ ንጎይታ ሊካሳ ካንደሮ ለጎበስ ዕልልታ ጭብጨባ ንጎይታ ይግብኦ እዩ ስለዛሃበና ጎይታ ጂሰስ ኔም ንጸልይ ሊካሳ ካንደሮ ለጎበስ ከበገደሮ ለጎባ ሊፓሳ ካንደሮ ለጎበስ ከበገደሮ ለጎበስ ከበገደሮ ለጎባ ሊፓሳ ካንደሮ ለጎበስ ከበገደሮ ለጎበስ ከበገደሮ ለጎባ በኢየሱስ ክርስቶስ ስም ይጸልያለሁ በኢየሱስ ክርስቶስ ስም ኢየሱስ እሰግደልካ ብፍታወይ እግዝአካ እምልኸካ እባርኸካ ኢየሱስ እግዚአብሔር መንፈሴ ኣብ ልዕሊ ዝህፃን እዚ ይብል እግዚአብሔር ሊፓሳ ካንደሮ ለጎባ በፉሉይ ቅባት ከተንሶየ ይብል እግዚአብሔር በኢየሱስ ክርስቶስም ከሳግሮ ይብል አሜን ወለድ ዝህፃን እዚ በመልአት ቃል ክትዕልይዎ እግዚአብሔር ይማዕጽና ሊካባጋሳ ካባጋንደሮ ለጎባ እግዚአብሔር ኣብ ክቡር ቦታ ትነብር እግዚአብሔር ሃሌሉያ በኢየሱስ ክርስቶስ ዘመኑ ይባረክ በኢየሱስ ክርስቶስ ዘመኑ ይባረክ በኢየሱስ ክርስቶስ ዘመኑ በኢየሱስ ክርስቶስ ዘመን ይባረክ ሃሌሉያ በኢየሱስ ለምልሚ ምድሩ ረሲ በኢየሱስ ክርስቶስ አክስ ሃሌሉያ በኢየሱስ ክርስቶስ ለምልሚ በኢየሱስ ክርስቶስ በጥበብ በጸጋ በቁመት በሁሉ ቅባት አበይ በኢየሱስ ክርስቶስ ባርከካ ኢየሱስ እሰግደልካ ብፍታወይ እግዝአካ እምልኸካ እባርኸካ ኢየሱስ ሃሌሉያ እግዚአብሔር ይመስገን ይካልዩ እግዚአብሔር ይመስገን አምጪያ ነፍስ አምጪያ ኢየሱስ ጌታ ምን አለው አበያለው ናይ እግዚአብሔር መንፈስ ከምዚ ኢሉ ንዝህፃን እዚያ እዛ ህፃን ክብራ ቦና ኣብላ ብኽብሪ
ኢየሱስ መስሎ أنا أيفلتكم መናሎ እግዚአብሔር ግን ብናይ ሕክምና ጸጋ ክትዓብያ ብኡ ተገልግለንያ ኣዲ ኣነ ርሴ ኣቦ ኣኻ ፋርማሲ እግዚአብሔር ይመስገን ኣብ ትምህርቲ ያ ስለዚ እዛ ህፃን እዚኣ ካብ ክልተ ዝወፀት ንዛ ምድሪ ነበረኸትኩ ኣሜን ድዩ ደቅኹም ብዶክተርነት ይባረኹ ብፕሮፌሰር ይባረኹ ብናይ ነቢያት ቅብኣት ይባረኹ በኢየሱስ ክርስቶስ ስም ብትደልይዎ ጸጋ ይባረኹ ብጥበብ ይዕወይልኩም ብጸጋ ይዕበይልኩም በኢየሱስ ክርስቶስ ስም ኣሜን ድዩ ዕልልታ ጭብጨባ ንጎይታ ጎይታ ይባርክ ሃሌሉያ ኣብ ሰማያ ኣብዛ ምድሪ ኣብ በረኽቲ ኣብ ልዕሊ ባሕሪ ሊቀ ካህን ናይ ነገሥታት ንጉስ በይንኻ ኢኻ ጎይታ ኢየሱስ ልዕሊ ኩሉ ኢኻ ጎይታ ልዕሊ ኩሉ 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 ኣብ ሰማያ ኣብዛ ምድሪ ኣብ በረኽቲ ኣብ ልዕሊ ባሕሪ ሊቀ ካህን ናይ ነገሥታት ንጉስ ኢንኻ ኢኻ ጎይታ ኢየሱስ ብጭብጨብ ልዕሊ ኩሉ ኢኻ ጎይታ ልዕሊ ኩሉ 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 ኣብ ልዕሊ ኩሉ መልክን ስልጣንን ዘለካ ክበር ንገስ ኢየሱስ በይንኻ ኣብ ልዕሊ ኩሉ መልክን ስልጣንን ዘለካ ክበር ንገስ ኢየሱስ በይንኻ ክበር በይንኻ ክበር በይንኻ ክበር በይንኻ ክበር በይንኻ እስኪ በልዎ ኣብ ልዕሊ ኩሉ መልክን ስልጣንን ዘለካ ክበር ንገስ ኢየሱስ በይንኻ ኣብ ልዕሊ ኩሉ መልክን ስልጣንን ዘለካ ክበር ንገስ ኢየሱስ በይንኻ ብጭብጨባ ክበር በይንኻ ክበር በይንኻ ክበር በይንኻ ክበር በይንኻ ክበር በይንኻ ክበር በይንኻ ሃሌሉያ أملاخي كتبهل سلزي حفركا كما يلحفر أنا بأخا أملاخي كتبهل سلزي حفركا كما يلحفر أنا بأخا سكيبالوم أملاخي كتبهل سلزي حفركا كما يلحفر كشبشبلكا كمسكنكاي كمسكنكا أماكل قبائي كمسكنكا كمسكنكاي كمسكنكا أماكل قبائي كمسكنكا كزمر الكاي كزمر الكا أماكل قبائي كعلل الكا كعلل الكاي كعلل الكا أماكل قبائي كعلل الكا كشبشب الكاي كشبشب الكا أماكل قبائي كشبشب الكا كرمت حلفو زناب توديو زمن متلكم تسعسعلوم كرمت حلفو زناب توديو زمن متلي زمسكن اللو بعللتا كمسكنكاي كمسكنكا أما كلي قبائي كمسكنكا كعلل الكاي كعلل الكا أما كلي قبائي كعلل الكا كعلل الكا يتهلل أما كلي قبائي كعلل الكا كعلل الكاي كعلل الكا أما كلي قبائي كعلل هذا موتين سيمنيوم ياكفو طلات بانت جنزاري አገኘው ሕይወትን ላብዛ ምስጋና ላሰማ ዜማ ጠላቴ ያየ
ጆሮ የሰማ ላብዛ ምስጋና ላሰማ ዜማ ጠላቴ ያየ ጆሮ የሰማ አሜን ሃሌሉያ ሃሌሉያ እስኪ ዳውን ኣብቲ መንፈስ ንኾን አሜን ሃሌሉያ ናይ እግዚአብሔር መንፈስ ንዓድሞ ዕንትና ዓሚትና ሃሌሉያ ሃሌሉያ ንጸልይ ሊሳናራላ ሃባጋናራ ሃሌሉያ ተንክፈኒ በልዎ ከመዓሪጥ ይምክር አባፍ ስምካ ምስ ጸዋዕኩ ይሕደስ ይሓይለይ ከመዓሪጥ ይምክር አባፍ ስምካ ምስ ጸዋዕኩ ይሕደስ ይሓይለይ ستزرويل من عين ماي سلازي دقاقي من زبلك تنعقم بيخا ملهقنا عيواتي سلازي دقاقي من زبلك نعخاي زمن لخبلو نعخاي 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 حيل خندار خبلو حيل عبيتك عبيتك سلطانك نار عبيتك ندار أخو عبيتك سلطانك نار በቃኝ የማልለው ይለፈኝ የማልለው ሰለቸኝ የማልለው ያንተ ነው ደስታዬ ያለበት ያለፈው ሰላሜ መገኘት ነው መዋያ ማደሪያዬ በቃኝ የማልለው በሉት በቃኝ የማልለው ይለፈኝ የማልለው ሰለቸኝ የማልለው ያንተን ደስታዬ ያለበት ያለፈው ሰላሜ መገኘት ነው መዋያ ማደሪያዬ አቤት ያለው ሰላም ካንተ ነው ሲጠጋጉ ወደ ደረትህ ማዳመጥ ስትናገር የፍቅር ቃል ወፎች ሲንጫጩ አውቀዋለው ጠረንህን መዓዛ ይለያል ጌታ እሱን ሳገኝ እረሳለው ከምድር ውጡ ምድር ላይ መኖሬ ላፍታ አውቀዋለው ጠረንህን መዓዛ ይለያል ጌታ እሱን ሳገኝ እረሳለው ምድር ላይ መኖሬ ላፍታ እረፍት አልሰጥም
ለዓይኖቼ ሽፋሽፍት እስኪያዩ ያንተ ጉልበቴ እስኪዝል ይንበርከክ ደጅ ጥና ናፍቆቱ አንተ ነህና እስሃዬ ደስታዬ አለኝታዬ መከታዬ አንተ ካለ ሁሉ እንዳለ ይሰማኛል ምንም እንዳልጎድል አንተ ካለ በሉት አንተ ካለ ሁሉ እንዳለ ይሰማኛል ምንም እንዳልጎድል እስከ ዳውና ሐፋቢልና ከምዝንባ ሃሌሉያ ንኹሉ ነገረይ ጽቡቕ ጌርካዮ ሎማ ዓንቲ ታሪኾም ዝልወጥ ሰባት ኣለዉ ንኹሉ ነገረይ ጽቡቕ ጌርካዮ እንተሎ ጎዲሉኒ ዝብሎ እንተሎ ጎዲሉኒ ዝብሎ የብለይ ንበልዎ የብለይ ጎዲሉኒ ዝብሎ የብለይ ጎዲሉኒ ዝብሎ ንኹሉ ነገረይ በልዎ ንኹሉ ነገረይ ጽቡቕ ጌርካዮ ንኹሉ ነገረይ ጽቡቕ ጌርካዮ እንታይ ኣሎ ጎዲልኒ ዝብሎ እንታይ ኣሎ ጎዲልኒ ዝብሎ የብለይ ንበሎ የብለይን ዝብሎ የብለይን ዝብሎ እግዚአብሔር አምላክ ዝተመስገነ ይኹን ጊዜ ተለና ዳሕራይ ክነምልኽ ኢና አሜን ድዩ ደው ኢልኩም ኣብ ሰማያት ኣብዛ ምድሪ ኣብ በረቕቲ ኣብ ልዕሊ ባሕሪ ሊከካኽል ናይ ነገሥታት ንጉስ በይንኻ ኢኻ ጎይታ የሱስ ልዕሊ ኹሉ ኢኻ ጎይታ ልዕሊ ኹሉ ልዕሊ ኹሉ ኢኻ ጎይታ ልዕሊ ኹሉ ልዕሊ ኹሉ ኢኻ ጎይታ ልዕሊ ኹሉ ልዕሊ ኹሉ ኢኻ ኢየሱስ ልዕሊ ኹሉ ኣብ ልዕሊ ኹሉ ምልክን ስልጣንን ዘለካ ክበር ንገስ ኢየሱስ በይንኻ ኣብ ልዕሊ ኹሉ ምልክን ስልጣንን ዘለካ ክበር ንገስ ኢየሱስ በይንኻ ክበር በይንኻ ክበር በይንኻ ንገስ በይንኻ ንገስ በይንኻ ኣምላኺ ክትበሃል ስለዘይ ሓፈርካ ከመይ ልሓፍር ኣነ በኣኻ ኣምላኺ ክትበሃል ስለዘይ ሓፈርካ ከመይ ልሓፍር ኣነ በኣኻ ክዝምረልካየ ክዝምረልካ ኣብ ማእከል ጉባኤ ክዝምረልካ ከመስግነካየ ከመስግነካ ኣብ ማእከል ጉባኤ ከመስግነካ ኣብ ሰማያት ኣብዛ ምድሪ ኣብ በረቕቲ ኣብ ልዕሊ ባሕሪ ሊከካኽል ናይ ነገሥታት ንጉስ በይንኻ ኢኻ ጎይታ የሱስ ልዕሊ ኹሉ ኢኻ ጎይታ ልዕሊ ኹሉ ልዕሊ ኹሉ ኢኻ ጎይታ ልዕሊ ኹሉ
ጎይታ ልዕሊ ኩሉ ልዕሊ ኩሉ ኢኻ ኢየሱስ ልዕሊ ኩሉ كرمت حلفو زناب توديو زمن متيولي زمسكن اللو كرمت حلفو زناب توديو زمن متيولي زمسكن اللو كمسكنك كمسكنك أما كلك باي كمسكنك كبارقك كبارقك أما كلك باي كبارقك يلن كما خا يسوس يلن كما خا قلتا يلن كما خا يسوس يلن كما خا قلتا أب سمايات أب زمدري أب برقتي أب لعل بحري ليك كاغل ناي نغستات نبوس بين خيخا قويتا يسوس لعل غلو إخا قويتا لعل غلو لعل غلو إخا قويتا لعل غلو لعل غلو إخا قويتا لعل غلو لعل غلو إخا يسوس لعل غلو